ሰላም፣ ከመይ ትውዕሉ ክቡራት ሰማዕትና? እዚ ሃርሜኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ሓሙስ 4 ነሓሰ ዘዳለናዮም ሓፀርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ካብ ዝቕጽል ዓመት ኣትሒዙ ወለድ ንተምሃሮ ዝወሃብ ልቓሕ ክውስኽ እዩ ተባሂሉ። ኣገባብ ምርጫ ሽወደን ፍልይ ዝበለ እዩ ተባሂሉ። ግሩፕ ቮልቮ ሓድሽ ፋብሪካ ባተሪ ክሃንጽ እዩ። ያታውያን መራኽብ ሽወደን እናጠፍኣ ይመጻ ምህላወን ተገሊጹ። ኣርእስተ ዜናታት ክትሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ወለድ ልቓሕ ተምሃሮ ካብ ዝቕጽል ዓመት ኣትሒዙ ካብ 0% ናብ 0.64% ክውስኽ እዩ ክብል ቦርድ ፋይናንስ ተምሃሮ ሽወደን CSN ትንበዩ ኣቐሚጡ ኣሎ። ብመሰረት እዚ ዝህሉ ወሰኽ ብማእከላይ ገምጋም 166,000 ክሮና ዕዳ ዘለዎ ተምሃራይ ነበር ወርሓዊ ናይ 88 ክሮና ተወሳኺ ክፍሊት ክፍጽም እዩ። እዚ ናይ 0.64% ወሰኽ ወለድ ብመንጽር ታሪኽ እንክረአ ኣዝዩ ትሑት እዩ ክብል ኣብ CSN ሓላፊ ስነ ቁጠባ ያን ሶደርሆልም ገሊጹ ኣሎ። ኣብ ዝመጽእ 11 መስከረም ዝካየድ ሓፈሻዊ ምርጫ ሽወደን ብፍጥነት ይቐርበሉ ኣብ ዘለወሉ እዋን፣ ኣብ ስግር ባሕሪ ዝርከቡ ዕድሚኦም ንምርጫ ዝኣኸለ ሽወደናውያን ካብ ዝሓለፈ ሓሙስ ኣትሒዞም ምምራጽ ምጅማሮም ሬድዮ ሽወደን ገሊጻ። ብገለ መዳዩ ምርጫ ሽወደን ካብ ናይ ካልኦት ሃገራት ዝተፈለየ እዩ። ዝበዝሓ ሃገራት ንጽል ስርዓተ ምርጫ ክህልወን እንከሎ፣ ሽወደን ግና ኣብ ዙርያ ሰልፊ ዘተኮረ ምርጫ ከም እተዘውትርን ብዙሕ ወረቓቕቲ ከም እትጥቀምን እታ ሬድዮ ወሲኻ ገሊጻ። ኣብ ምርጫ 2018 ጥራይ 673 ሚልዮን ወረቓቕቲ እኳ እንተተሓትመ፣ ካብዚ እቲ 3 ሚልዮን ጥራይ እዩ ኣብ ጥቕሚ ውዒሉ። እዚ ክኸውን ዘይግብኦ እዩ ኢልና ኢና እንኣምን። ብዓይኒ ጥዕና ኣከባቢ እንተርኢናዮ እውን ፈጺሙ ቅቡል ኣይኮነን ክትብል ሓላፊት በዓል መዚ ኮሚቴ ምርጫ ከተማ ስቶክሆልም ኢቫ ደበልስ ገሊጻ ኣላ። ጉጅለ ቮልቮ ኣብ ሽወደን ብፍላይ ድማ ምምሕዳር ከተማ ማሪስታድ ሓድሽ ፋብሪካ ባተሪ ክሃንጽ እዩ ተባሂሉ። እቲ ጉጅለ ኣብ ዝሃቦ ጋዜጣዊ ዋዕላ፣ እዚ ህንጸት ኣብ ወነንቲ ዓበይቲ መካይንን ማሽነሪን ዘሎ ጠለብ ባተሪ ኤሌክትሪክ ንምምላእ ክጽዕር እዩ። ብዘይካዚ እቲ ኩባንያ ኣብ 2030 ክሳብ 35% ፍርያት ተሽከርከርቱ ብጸዓት ኤሌክትሪክ ዝንቀሳቐሳ ክኾና ዘውጽኦ ሸቶ ክውን ንምግባር ዝዓለመ እዩ። እዚ እንድሕሪ ከምዚ እተወጠኖ ኸይዱ ኣብ ዞባ ስካቦርንድ ኣሽሓት ናይ ስራሕ ዕድል ክፈጥር ከም ዝኽእል ኣብ ስካራቦክ ሓላፊ ርክባት ጉጅለ ቮልቮ ክሌስ ኤልያሶን ገሊጹ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ሽወደን ኣብ ቅድመ ዘመናዊ መዋእል ኣሽሓት መራኽብ ዝነበራ ዓዲ መርከበኛታት እኳ እንተነበረት፣ ኣብዚ ሕጂ እዋን 70% ካብዘን ያታውያን መራኽብ ብፍጥነት ካብ ባሕሪ ይጠፍኣ ምህላወን ተመልኪቱ። እዘን መራኽብ ከምዚ ኢለን ይስወራ ምህላወን ኣብ ባህላዊ ውርሻ ባሕሪ ሽወደን ዕንወት ከስዕብ እዩ ክብል ጸብጻብ ሬድዮ ሽወደን ኣመልኪቱ ኣሎ። እዘን መራኽብ ክጽገና ብዙሕ ወጻኢታት ዝሓታ ምዃነን ሓደ ካብዚ ምኽንያታት ምስዋር እዩ ክትብል ካሪን ሮዘንበርግ ካብ ሞልሱንድ ማቲልዳ ኣተሓሳሲባ ኣላ። ኣብ መወዳእታ፣ ኣብ ኦስሎ ኖርወይ ክልተ ዝኽፍሉ ገዛ ንምክራይ ካብ ዝኾነ እዋን ንላዕሊ ከቢሩ ምህላው Husleie.no ዘካየዶ ሓደ ዳህሳስ ኣመልኪቱ። እዚ ክብሪ ዋጋ ኣብ ሓጺርን ነዊሕን ግዜ ብዛዕባ ዝህልዎ ሳዕቤናት ሸቕላ ኣሎኒ፣ ብፍላይ ድማ ኣብ ተምሃሮ ክብል ዋና ኣካየዲ እቲ ዳህሳስ ሸቲል ኦስለን ንጋዜጣ DN ኣብ ዝሃቦ ሓበሬታ ኣመልኪቱ። ክራይ ክልተ ክፍሊ ኣብ ኦስሎ ብማእከላይ ገምጋም 10,597 ክሮና ኖርወይ ነይሩ። ሕጂ ግና ካብ ወርሒ ሓምለ ናይ ዝሓለፈ ዓመት ንደሓር ብ7% ወሰኽ ብምግባር 13,870 ክሮና ኖርወይ ንወርሒ ደይቡ ምህላውን፣ እዚ ድማ ዝለዓለ ዋጋ ክራይ ኣባይቲ ምዃኑን እቲ ዳህሳስ ወሲኹ ኣመልኪቱ ኣሎ። እምበኣር ክቡራት ሰማዕትና፣ ንሎሚ ሓሙስ 4 ነሓሰ ብሃርሜኒ ሚድያ ዝተዳለዉ ሓፀርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም።